ካብ ኣፍ ደገ ባሕሪ ምርካብ እቲ መንገዲ ዳርጋ ልዕሊ ፍርቂ ተሳሊጡ ኣሎ ዝብል። የቀይ ባህር ጉዟችንም ከግማሽ መንገድ በላይ ተራምዷል። ንባሕሪ ኤርትራ፣ ኢትዮጵያን ሶማልን ክሕልውዎ እዮም። ያበጠ ይፈንዳ። ሓደ ሓውና ኣሎ ማለት እዩ። ንኣወል ስዒድ በቃ ተጋሲስዎ ኣሎ። ኣወል ማለት ሕጊ ኣምላኽ ዘየፍርሖ፣ ሕጊ ሰባት ዘይገንሖ፣ ሕጊ ሕልና ዘየፍርሖ በላዒ ፍጡር እዩ። ድራር ገብረህይወት ሓደ ወግዒ ኣለዎ። ንሱ እውን ከኣ ንጽምዶ ኢልና ኢና እምበር ክንምሕረኩም ኣይንደልን ኔርና። እቲ ህወሓት ዝገብሮ ዝነበረ ኣብ ልዕሊ ኤርትራ ስለ ዝተረስዐ ኣይኮነን። ኣብ ትግራይ ብዛዕባ ምስራቕን ምጥፍፋእን ዕደና ወርቂ ገለ ብዝምልከት ማለት እዩ። ዜሮ ዜሮ እቲ ገንዘብ ኣብ ትግራዋይ ኣሎ ተመሊሱ። ስታሊን ንጀነራል ታደሰ ወረደ ሓደ መልሲ መሊሱሉ ኣሎ ማለት እዩ። ዞሮ ዞሮ እቲ ገንዘብ ትግራይ እዩ ዘሎ ማለት ምስ መን እዩ እቲ ገንዘብ ዘሎ እዩ። ህዝቢ ምዕራብ ብጠቕላላ ማለት እዩ ድምፂ ሰማዒ የብልናን ይብሉ ኣለዉ። ወየ ዙር ሰብ የለን፣ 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 ኣታ። ኤርትራ የራሷንም የማትሰጥ የሌላም የማትፈልግ ናት ብሏታል። ከዕልለኩም እንድየ መፅየ፣ ምኽንያቱ ስለ ዝናፈቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ደሓን እየ ዘለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ሙሉእ ተስፋ እየ። ነዚ ቻናል እዚ እንድሕር ሓደሽቲ ኮይንኩም ንስኻትኩም ማለት እዩ፣ ኩሉ ግዜ ክትገብርዎ ዝግባእ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ክተባጽሑለይ ብኽብሪ ይዕድመኩም። ነባራት እንድሕር ደኣ ኮይንኩም ድማ ሓደ ሓደ ርእይቶታት ከንብበልኩም እየ። ኤርትራ ናይ ተጋሩ እያ፣ ናይ ኢሳያስ፣ ናይ ሃፀይ ዮሃንስ፣ ኣሉላ ኣባነጋ፣ ደግያት ተስፋጋድስ። ኤርትራ ተጋሩ ዘየብላ፣ ትግርኛ ዘየብላ ንመን ክህብዋ ይሓስቡ ኣለዉ? በዓል ዳዊት ለፍለፍቲ ወናኒ ትግርኛ እዩ። በቲ ናይ ትግርኛ ባህሊ ትኸይድ ኣላ፣ ብሕጂ እውን እያ። ሜሮን ዳዊት ለሓስሓስ ኣይትበሉ፣ ሓቂ ንገርዎም ኢሉ ኣሎ ማለት እዩ። ሓደ ጎሩን ዝተባህለ ሓወይ ከምዚ ገሊጹ ኣሎ ሓሳቡ። ኣስቴር ሳሙኤል፣ ዳዊት ክፉእ ይግተር መሃይም፣ ሃዲምካስ ሕጂ ናይ ባሕሪ እንታይ ይምልከተካ? ናትካ ማንታ። ሜሮን ከኣ ላንጋ ላንጋ ፋልሶ እዩ ኢላቶ ኣላ። ብዝኾነ ሓሳቦም ገሊጾም ኣለዉ እቶም መናእሰይ። ንስኻትኩም ከ እንታይ ኢኹም ትብሉ? ሓሳብኩም ኣብቲ ናይ ሎማዓንቲ ቪድዮ ከም ትገልጹ ኣይጠራጠርን እየ። ትግራዋይ ክንጋደል እኒኦ። ሲጀመር ትግራዋይ ክበሃል ተሎ እኮ ጅግና ማለት እዩ። ስር መሰረቱ። ሲጀመር ቀደም ውላ እናተጋደልና ኢና ነይርና፣ ሕዚ ንጋደል ኢና። ንፈርሖ ኣካል የለይ። ንመፀ ይምፃእ ክንጋደል ኢና። ኩላኻ ክትወፅእ ኢኻ፣ ኩላኻ እዚ ዓብዪ ከዓ ንእሽተይ ክወፅእ እኒኦ ልብል ሓሳብ እዩ እኒና ኣነ እና። እንትን፣ ተጋዳሊት ዲኺ ኮንኺ እስኺ? ኣይ፣ ኣነማ ኣይኮንኩን፣ ኣይምቸየኒ እዛ ከምኡታት ኣጋጣሚታት ኢልካ። ማለትስ ኣይምቸየኒ ትብል ተለኽስ ንምግዳልስ ካርኒ ኣወዓዊዕኽዮ እሞ፣ ለይምቸየኪ ምኽንያት እንታይ ድዩ? ኣነ ጓል በዓል ስልጣን እየ። ኣይ፣ ቀልዲ እናምሰለት ሓሳባ ገሊጻቶ እያ ብኣግባቡ ማለት እዩ። ሓደ ሓደ ሰባት ኣለዉ ኣብዚ ቴሌቪዥን ገለ ውግእሲ ብኮሚደረ ተዝኸውን ንባዕሉስ ከምኡ ሰብ ክዛረብ ኣይክእልን ትብሎ ማለት እዩ። እንታይ እዮም ዝብሉ ዘለዉ? ሞት፣ መቑሰልቲ፣ ስእነት፣ ብርሰት ገለ ከም ዘለዎስ ይርድኦም ኣሎ ድዩስ ዋላስ ካሊኦም ዝዛረቡ ዘለዉ ክሳብ ትብል ዝገብሩኻ ስቕ ኢሎም ዝዛረቡ ሰባት ኣለዉ። ሕጂ ንዕኦም ኣመልኪቱ ዝተሰርሐ እዩ። ከምዚ በዓል ኤማ ዝሰርሕዎ ማለት እዩ። ጎበዛት ቆልዑ ስለ ዝኾኑ ከዓ በቲ ስነ ጥበብ ኣቢሎም ሓሳቦም ገሊጾም ኣለዉ። ኣነ ብጣዕሚ እዩ ተመችኒ ማለት እዩ። ቅልል ብዝበለ ኣወል ማለት ሕጊ ኣምላኽ ዘየፍርሖ፣ ሕጊ ሰባት ዘይገንሖ፣ ሕጊ ሕልና ዘየፍርሖ በላዒ ፍጡር እዩ። ኣወል ስዒድ ሓሲኻ ከም ዝህፍተም ዝፈለጠ፣ ሕልንኡ ብገንዘብ ዝሸጠ፣ መንነቱ ብጥቕሚ ዝለወጠ ሕሳር ሰብ እዩ። ቃላት ኣወል ስዒድ ልዕሊ ተተኳሲ ሚሳኤል ህዝቢ ትግራይ ኣብ ምጽናት ዝለዓለ እጃም ተጻዊቶም እዮም። እዚ ክብል ከለኹ መርትዖታት ኣለና። ስለዚ እተን ህወሓት ብትዕቢት ሰኺራ መሬት ኣይትጽርኒ ክትብል እንከላ፣ ንጠራሮ ገብሩ ኣስራት እናዋፈረት ዝገበተተን መሬት ራያን መሬት ወልቃይት ጸገዴን ብሓይሊ ናብ ምምሕዳር ክልል ትግራይ ክምለሳ እየን ኢልካ ምሕሳብ የዋህነት ኮይኑ ኣሎ። ኣብዚ ኸኣ ብዛዕባ መሬት ትግራይ፣ ካርታ ትግራይን ዓዳልን ደልዳልን ኮይኑ እዩ መጺኡ። ብዛዕባ መሬትን ሉዓላውነትን ትግራይ ጸገም የብሉን፣ ንተጋሩ ኢኻ ትገድፎ። መሬት ትግራይ ናብቲ ናይ ቀደም ይመለስ እንድሕር ደኣ ኢልካ፣ ኤርትራ እውን ናብቲ ናይ ቀደም ትመለስ ኢኻ ትብል ዘለኻ። ስለዚ ኣቕልል ኣቢልና ክንርኢ ከለና ወይ ከዓ ሓሳብና ክንገልጽ ከለና፣ እስታ ናይ ኣወል ስዒድ ጉዳይ ብትምልከት ቅድም ኢሉ ሓደ ሓውና እንድዩ ተዛሪብዋ። ኣወል ስዒድ ብዙሕ ይብለኩም እየ ማለት ይቕረታ ሓቲቱሉ እዩ እምበር ብዙሓት ዘይበሎም ቃላት የለውን ዳርጋ ምባል ይከኣል እዩ። ይቅርታ ግን ሓቲቱሉ እዩ፣ ብዝተወሰነ ዋላ ብክፋል ይኹን ማለት እዩ። ካብቶም ዘይሓተቱ ንእሽትለይ ዋላ ይኹን ሓቲቱ ንሱ ይሓይሽ። እቶም ካልኦት ብጠቕላላ እዮም ገዲፎሞ። ናይዚ ናይ ኣወልሲ ተዛሪብካስ ኣይውዳእን እዩ። ትዛረቦ ዝነበረ ዘረባ ሎሚ ኣምጺኻ ተሰሚዕኻዮስ ቅጭ እኳ ከምጻልካ መዓት እዩ ማለት እዩ። መንግስቲ ኤርትራ ወይ ድማ ሻዕብያ ህዝባዊ ግንባር ካብቲ መሰረቱ ጀሚሩሲ ገሊኦም ጸረ ህዝቢ ትግራይ እዩ፣ ካብ መሰረቱሲ ጸረ ህዝቢ ትግራይ እዩ ኢሎም ዝምጉቱ ኣለዉ። ተጋሩ ወይ እውን እቲ ናይ ትግራይ ኢሊት ብፍላይ እቲ ህወሓት ዝገብሮ ዝነበረ ኣብ ልዕሊ ኤርትራ ስለ ዝተረስዐ ኣይኮነን። ንሰላም ዕድል ንሃቦ ስለ ዝኾነ። እዚኣቶም ግን 10 ግዜ ናብቲ ተንኮል ናብቲ ክፋእ ንክኸይድ እቲ ነገር ጥራይ እዮም ዝፅዕሩ ዘለዉ። እቲ ፀገም ድማ ናትካ ፀገም ናብ ኤርትራ ኣፀጊዕካ ክትሪኦ ከለኻ እዩ ኩሉ ግዜ። ክፍኣት ኣለዎም እዩ ዝብል ጆርጆ። ሕጂ እውን ደጊሙ ደጋጊሙ ንሳ እዩ ሒዝዋ ዝመፅእ። እታ ክፍኣት ስለ ዘላ እያ ከምዚ ገይሮም ንዓና እንታይ ዝበሃል ክብሉና፣ ከምዚ ገይሮምና። ጋና ሕጂ እውን ኣብ ሰቆቃ ናብ ስቃይን እዩ ዘሎ። ዋላ እቲ ዝገበሮ እቲ ሕጂ ዝተገብረ ቅድሚ ሕጂ ንሕና በዲልናዮም ስለ ዝነበርና ማለት እዩ። ንሳቶም እውን ሕጂ በዲሎምና ምዃኖም እቲ ናቱ በደል ረሲዕዎ እዩ። ጠቕላላ እቲ ንሕና ዝበደልናዮም ክሳብኡ እዩ ዘሎ። ንምንታይ እንድሕር ዳ ኢልኩም በቃ ሓደ ጆርጆ ዝመስለኒ ማለት እዩ ሴልፍ ሰንተርድ እዩ። በቃ ዓርሱሲ ብጣዕሚ እዩ ዝፈቱ ኢልና ክንገልፆ ንኽእል ኢና። ነዚኣ ስለ ዝኾነት ከኣ እዩ ኣመና ኣተኪሩ እቲ በደሉ ዋላ ሓንቲ ዘይመስሎ ማለት እዩ። ሓቀኛ ተዝኸውን ንሕና እውን ኮ በዲልና ኢና እሞ ተበዳዲልናስ ጥቕሚ ስለ ዘየብሉ ንምንታይ ህድእ ኢልና መፍትሒ ዘይነምፅእ ክብል ነይሩ እዩ ሓቀኛ ሰብ ተዝኸውን ማለት እዩ። ግን ጆርጆ ሓቀኛ ስለ ዘይኮነ ከምዚ ዓይነት ዘረባ ክዛረብ ኢልና ንሕና እውን ትፅቢት ኣይንገብርን፣ ጆርጆ እውን ንባዕሉ ትፅቢት ኣይገብርን። ናብ ሓጂ ቡሽራ ኢና ክንሰግር ማለት እዩ። ሓጂ ቡሽራ ንፅምዶ ብከምዚኦም ገሊፆሞ። ምስ ኩሉ፣ ወላ ምስ ሱዳን፣ ወላ ምስ ሶማል፣ ምስ ኩሉ ሰላም ክንከውን ኣድላይ እዩ። ግን ኣነ እንታይ ይሓዝን ከዚ ቁሩብ ክሪኦ ተለኹ፣ ከምቲ ናይ ፕሪቶርያ እኳ ወላ ተለይኮነስ ቅልል ብልበለ መንገዲ ዓለም ብልፈልጦ ዕርቂ ሽምግልና እንተዘይኮይኑስ ብታራ ኣክቲቪስትታት ጌርካ እዚ ኩለ ጀኖሳይድ ፈፂሙለይ ዝበልካዮ ህዝቢ ማነው መንግስቲ ብታራ ኣክቲቪስትታት ጌርካ ዕርቂ ፈጢርካስ እዚ ክኽየድ ከምዚ ኢሉ ክዋረድ ህዝቢ ትግራይ ንምንታይ? ሕጂ ታራ ኣክቲቪስታት ኢሎም እዮም ገሊፆሞ፣ ትሰምዕዎ እዮም ንሶም እውን ዝዛረቡ ዘለዉ። ክንደየናይ ናይቲ ጉዳይ ዕምቆት ኣፍልጦ ኣለዎም ኣይፈለጥኩን። በቲ ዘረብኦም ተተርኢስና ወይ ከዓ ተመርኩስና ክንዛረብ ተለና ግን ሓሳቦም ትገልፁ ዘለዉ ትሰምዕዎም ኣለኹም ማለት እዩ። ታራ ኣክቲቪስታት እዮም ኢሎም እዮም ገሊፆሞም። ተዋሪድና እዮም እውን ዝብሉ ዘለዉ ብስሩ። ውርደት ግን ኣይኮነን። ዕርቂ ባይዘወይ ውርደት ኣይኮነን። ንመብዛሕትኡ ሰብ እዩ ከምኡ ክስምዖ ዝኽእል እምበር ዕርቂሲ ውርደት ኣይኮነን። ከም ዝርድአኒ ወይ ከዓ ከምቲ ካሊእ ሰብ ዝርድኦ ማለት እየ። ዕርቂ ናይ ውርደት ሓደ ኣካል ጌርና እንተዘይንወስዶ ብጣዕሚ ፅቡቕ እዩ ዝብል ሓሳብ እዩ ዘለኒ። ኣነ እቲ ድሕሪ ውዕሊ ፕሪቶርያ ምስ ተፈፀመ ኣብቲ ናይ ትግራይ ውግእ ዝተሳተፉ ኣካላት እዚኦም እዮም። ብፍላይ ከዓ ምስ ኤርትራ ዘሎ ናይ ሳይክ ማለት ቪሽየስ ዝኾነ ናይ ውግእ ኩነታት ይረአ ኣሎ እሞ ኣብ ዝኾነ ነገርስ ክስበር ኣለዎ። እዚስ ብጣዕሚ ሓደገኛ እዩ፣ እቲ ህዝቢ ክጠፍእ እዩ። ንምንታይ ኢና ከምኡ ንኸውን ዘለና? ስለዚ ዋላ ከቢድ ማዕፆ ዘይነኳሕኳሕ ብኩሉ ዋላ ተቃውሞ ግጠምካ ግን ንምንታይ እቲ ህዝቢሲ ኣብ ኩናት ይነብር? ይሪኦ እቲ ናይ ቀርኒ ኣፍሪቃ ዘሎ እውን ብምሉእ ተሪኢኻዮ ሙሉጌታ ከም ናትና የለን። ምስ ከምዚ ዕሩይ ዝዋጋእስ የለን ተሪኢኻዮ ኮንካ። ግጭት ገጥም ይኽእል ዝኸውን ግን ናትና እቲ ውግእ እውን ብጣዕሚ ደማዊ፣ እቲ ዕንወት እውን ብጣዕሚ ከቢድ። እቲ ሓውና ዝብሎ ዘሎ ወይ ከዓ ዝገልፆ ዘሎ ትኽክል እዩ። እቲ ውግእና እውን ብጣዕሚ ሓደገኛ እዩ። ተካይዳና እውን ደማውነት ኣለና። ኣብ ውሽጥና ሲ በቃ ከምዚ ዘይፀረየ ኣተሓሳስባ ስለ ዘለና እቶም ዝዛረቡ ዘለዉ እኮ ንሪኦም ከለና ንእሽትለይ ንዕንቅፋት ዋላ ጥራሕ ተይኮነስ ካብኡ ንላዕሊ ዝገደደ ሓሳብ እውን እንተዝመፅእ ነይሩ ሲ ብክፍኣት ዝጥምቶ ሰብ ስለ ዘሎ እሞ ንሕና እንድሕር ደኣ ከም ሸንከለፍ ኢልና ጀሚርናዮ ኢሉ ኣጋጣሚ እኳ ብወዝቢ ተዝጅመርስ ሓደጋ ብጣዕሚ እዩ ኣብፂሑልና ዝኸይድ ዝብል ርድኢት እዩ ዘለዎ። ፅምዶ ለይንቕበለሉ ምኽንያት እሺ። ብመንግስቲ ኣብዚኣ ንረአዩና ንረአዩ ብመንግስቲ ሃመይ ሃም ንርኢ ንረአዩ ግዜያዊ ምምሕዳሪ ሉዓላዊ ዓድታት ስለ ዝኾና ክልቲኤን ምስ ናይ ፌደራል መንግስቲ ብሓደ ብምትእስሳር እቲ ናይ ህዝቢ ምስ ህዝቢ ርክብ ተልግበር ኣሕና ታጓሱ። ተራ ኣክቲቪስት ዝኾነ ሰብ ኮይዱ ፅምዶ ክብለኒ ግን ህዝቢ ትግራይ ምንዓቕ እዩ ኮይኑ ኣለና። ኣብይ ኢሳያስ ወይ ሻዕብያ ኣብይ ጨፍጨፍትና እዩ። ምንም ጥርጥር የብሉን፣ ጨፍጭፎምና እዮም። ኤርትራ ዓድና ይኾንቲ፣ ኢትዮጵያ ግን ዓድና እያ። ፊኒሽድ። ጨፍጪፎምና እዮም ግን ኣፈላላይ ኣለዎም ዝዓይነቱ እዩ ናይዚ ሓውና ዝሰማዕኹሞ ማለት እዩ። እንታይ እዩ ተፈላላዮም? ክልቲኦም እዮም ጨፍጪፎምና ግን ኢትዮጵያ ዓድና እያ ኤርትራ ዓድና ኣይኮነትን። እዚ ሓቂ እዩ። ስለዚ እንታይ እሞ ተጨፍጭፎምና ዝኾነ ኣካል ተጨፍጭፉና ሲ ክሕተት እዩ ዘለዎ። በቃ ንምንታይ ጨፍጫፍ ገብር ኣይነበሩን ኢልና ኢና ንሓትት እምበር ዓድና ስለ ዝኾኑ ስለ ዘይኮኑ ነቀባጥረሉ ንኹርየሉ ገለ ዝበሃል የብልናን ማለት እዩ። ከምኡ ከይኸውን ኣብ ካልኦት እውን ኣባና እውን ከምኡ ከይበፅሓናስ ንቃወም ማለት እዩ። ብሓሳብ ዝግበአና ንሱ እዩ፣ ክንገብሮ ዘለና እውን ንሱ እዩ። ኤርትራውያን ውሑዳትን ጽፉፋትን እንዳበልና ከለና ሓደ የናስ ክትጎድል ከለኻ ንዓይ ዓመት 2 ዓመት እዩ ደሕመኒ። ምኽንያቱ ኤርትራዊ ሓደ ክጎድለኒ ስለ ዘይደሊ። እንታይ እዩ ከደጉድለና ደሎ? ነዛ መሬት እዚኣ ክትንክፍ ድመጸ ክንከላኸል ክንብል ኢና ንጎድል ዘለና። እዚ ተሪፉ ምትፍናን ንትረፍ እሞ ጽምዶ ንግበር፣ ሰላም ንግበር። ኣዴታትና ይውለዳ ይሕረሳ ንሰስን እሂን ሚሂን ንበሃል ከም ጎረቤት እንድሕራይ ትብል ኣለኻ። ካብዚ ጥዕም ኣሎ ድዩ? መስዋእትኻ ትቕንስ ኣለኻ፣ ሃገርካ ትውንጭፍ ኣለኻ ብዕቤት። ስለዚ ካብዚ ጥዕም የለን። ጽምዶ ተኾይኑ ሰላም እዩ በቲ ሓደ ወገን። ጽምዶ እንድሕር ኮይኑ ሰላም እዩ በቲ ሓደ ወገን ይብለና ኣሎ። እስኪ ጽቡቕ እዩ። ጽምዶ ሰላም ዝጸልእ ኣካል የለን ወይ ከዓ ኩሉ ክፈትዎ እዩ ኣነ ዋላ ትጽቢት ዝገብር ማለት እዩ። ግን ቃላት ክትዛረቡ ከለኹም ከምዚ ወዲእኹም ሲ እንተዘይትዛረቡ ቀደም እውን እኮ ምንም ኣይምኾነን ነይሩ። ማለተይ በዓል ሳዋ ሽኮርስ ክንደይ ግፍዒ ኢኹም ኣብ ልዕሊ እዚ ህዝብና ብፍላይ ማለት እዩ። ጸርፊ ዋላ ከምዚ ናይ ላህጃ ቀልድታት ገለገለ ነውርኹም እውን ብስሩስ ኣይርዳእኩምን እሞ ተዝርደእኩም ማለት ከምዚ ንሰላም ምድላይኩም ኣነ ኣይጸላእልኩምን እየ፣ ግን ተዝርደእኩም ንበዚ ሕጂ እውን ጽቡቕ እዩ ዝብል ርእይቶ ኣለኒ ከም ሓደ መንእሰይ ማለት እዩ። ቲክቶክ ይኹን ፌስቡክ ይኹን ዩቱብ ይኹን ካልኦት ናይ ማሕበራዊ ሚድያ ፕላትፎርምታት፣ ነገር ግን ኣብዙ ለምቅነ ተጀመረት ንሕና ኩናት ኣይንደልን ከምዚ እናገበርካ ንወዲ 80 ዓመት ወዲ 20 ዓመት ኣይሞተሉን ገለ ዝበሃል፣ እዚ ከዓ ናይ ፀላእቲ ሽርሒ ብካሊእ ነቶም እንዳሰረቁ ሌባ ሌባ ክእከብሉ ሓራ መሬት ኢሎም ከፊቶሞ ዘለው ንዕኡ ተወሳኺ ትግራይ ኩናት ትደሊ እያ እያ እሞ ንደቂ 80 ከይትሞት ኢሎም ባዕሎም ብዝሰርሕዎ ሽርሒ ትጥለፉ ዘለኹም መሲሉ ተራእዩኒ። ፈቲኹም ኣይኮንኩምን፣ ኣታሊሎምኹም እዮም፣ ርግፀኛ እየ። ሊያው ዝተኣከብሉ እዩ እዩ ዝብሎ ዘሎ ንሓራ መሬት ኣቕልል ኣቢሉ ማለት እዩ። ሃይለ ደደቢት ወይ ከዓ ደደቢት ሚድያ ተሓሳብካ ንሱ ኣይፀላእኽዎን እየ፣ ክልቲኡ ስለ ዘለዎ ግን ኣብቲ ውሽጢ ዓዲ ኣለዉ ዶ የለውን? ሊያቡ እስኪ ብዛዕባ ንሳቶምስ ተወግዕ ዶስ ኣይተወግዕን? እስኪ እዛ ጉዳይ እዚኣ ስምዓያ ንዓኻ ተኾነትካ እቲ ምኽሪ። ከም ኣዋንታ ክረኣይ ዝኽእል እንተኾይኑ ክልተ ናይ ዘይሕጋዊ ዕደና ወፃእተኛታት ዘይምእታዎም እዩ። ማለት ኩሉ እቲ ዘይሕጋዊ ዝበሃል ዝፍፀም በባና ምዃኑ እዩ። በባና ማለት ያው ብተጋሩ ምዃኑ እዩ። ስለዚ ክሻብ ሕዚ እቲ ናይ ደገ ሓይሊ ብዙሕ ኣትራክት ገይሩ ዝኣተወ ኣይኮነን፣ ግን ተመቻችው ኣሎ ክበሃል ይከኣል። ኣብ ውሽጥና ምዃኑ ግን ዜሮ ዜሮ እቲ ገንዘብ ኣብ ትግራዋይ ኣሎ ተመሊሱ ከም ግዛዕ ገይሩ እቲ ብኡ ዝተኣከበ ገንዘብ ኣብ ትግራይ ኢንቨስት ክገብሮ እንድሕር ክኢሉ፣ ኣብ ትግራይ ከውዕሎ እንድሕር ደኣ ኮይኑ ክኢሉ ፅቡቅ እዩ። እሞ እዚኣ ማብስሮ ነዚ ክትግዕታ ዶ ትርህፃ እዩ። በቃ 2 ዓመት 3 ዓመት ስኢልካ ኣብ ዩቲዩብ ንእንጀራና ዋላ ክኸውን ይኽእል እምበር ጨጨም እንተበልካሲ ናይ ኣመለኻኽታን ናይ ኣተሓሳስባን ለውጢ ክመፅእ እዩ ዝብል የብልናን ማለት እዩ። ዋላ ፀገም የብሉን። ምብላዕ ንምብልዑ ዝብኢ ዓደይ ይብልዓኒ ዝበሃል ምስላ ቀደም ይሰርሕ ነይሩ። ዝብኢ ዓድኻ ተወሊዕካ በሊዕካ እዩ። ዝብኢ ደገ እውን ተወሊዕካ በሊዕካ እዩ። ምስ ተበላዕኻስ ኣፈላላይ የብሉን። ዝብኢ ደገ እግርኻ ጥራሕ በሊዑ፣ ዝብኢ ዓድኻ ድማ ኢድካ ንእሽለ ወይ ፃብዕትኻ በሊዑ ዝገድፎ ነገር የብሉን። ዝብኢ ዝብኢ እዩ እዩ። ሕጂ እቶም ዝበልዑ ዘለዉ ሰባት እቲ ዋና ነገር ንውሽጢ ዓዲ ኢንቨስት ተገይሮሞ፣ ንዓዲ መሊሶም ተቕሚጦሞ፣ ንዓዶም ኢንቨስት ተገይሮሞ ዝብል እዩ። ዋት ኢፍ ተዘይገይሮሞ ኸ? ኣይገበርዎን ድማ። እንታይ ኣሎ ሕጂ? መንእሰይ ዝሰርሖ ዘሎ ስራሕ ዝሰርሖ ስኢኑ ዶ ኣይኮነን እዩ መንእሰይ ፈቐዱ ወፂኡ ዝነብር ዘሎ? መንእሰይ ዝርድኦ ስኢኑ ዶ ኣይኮነን እዩ ኣብ ዝተፈላለዩ ቦታታት ከይዱ ኣብ ዘይድለዩ መዓል ቦታታት ዝውዕል ዘሎ? መንእሰይ ብዙሕ ናይ ስራሕ ዕድላት ክኸፍት ክፍት እንዳኸኣለ፣ እዚ ማለት እቶም ነቲ ወርቂ ዝጥቀምሉ ዘሎ ኣካላትስ ኢንቨስት ኣይገብሩን ዘለዎ ማለት እዩ። ኢንቨስት እንድሕር ገይሮም እኮ ስራሕ ዕድል ምተፈጠረ፣ እቲ ኣንኤምፕሎይመንት ሬት መቐነሰ። ስለዚ ብዝተፈላለዩ መልክዑ ጠቕላላ ኩለንትናዊ ዕብየት ክመፅእ ምኸኣለ፣ ተስፋ እውን ምሃለዎ መንእሰይ ኣብ ዓዱ ሰሪሑ ምነበረ እዩ። እዚ ዘይምዃኑ ወይ ከዓ እዚ ከምዚ ዝበሃል ነገር ከምዚ የለ ድማ ዝሕብረልና ዘሎ መንእሰይ ይስደድ ኣሎ፣ ግልባጥ እዩ። መንእሰይ ይሳቐ ኣሎ፣ ናብ ዝተፈላለዩ ቦታታት ክኸይድ ፈቆዶ ባሕሪ፣ ሰሃራ ገለገለ ዕልምልሙ ይጠፍእ ኣሎ። ስለዚ ኣብ ዓድና እዩ ዘሎ ፀገም። እዚ ማለት ፈራሕ ምዃን እዩ፣ ፈራሕ ምዃን እዩ። እዚኣ ከምታ ነበር ፕሬዚዳንት ጌታቸው ረዳ ዝገብራ ዝነበረ ፊት ንፊት ተዘይኮይኑ ምዝራብ፣ ተዘይኮይኑ ንሕጊ ኣካላት ሕሊፍካ ብምሃብ እቶም ዝሰርቁ ዘለዉ ኣቃሊዕኻ ዓዲ ክትህነፅ ምግባር ተዘይተኻኢሉ ኣብ ውሽጢ ዓዲ እዩ ዝበልዖ ዘሎ እሞ ፀገም የብሉን ብዝብል ናይ ብሓቂ ብጣዕሚ ዘሕዝን ጉዳይ እዩ። ብስሩ እውን ዘገርም እውን እዩ። ከም ክትሰምዖ ከለኻ እቲ ቪድዮስ ብጣዕሚ እዩ ዘገርም ማለት እዩ። ወይዘሮ እቲ ገንዘብ ኣብ ትግራይ እዩ ዘሎ። እንመን እዩ፣ ምስ መን እዩ ዘሎ እቲ ገንዘብ ኣብ ትግራይ? ምስ ወይዘሮ እገለ፣ ምስ ጀነራል እገለ፣ ምስ ኣቶ እገለ፣ ምስ ሃምሳ ኣለቃ እገለ መን ይበሃል? ምስ መን እዩ ዘሎ እቲ ገንዘብ? ዞሮ ዞሮ እቲ ገንዘብ ኣብ ትግራይ እዩ ዘሎ ክትብል ዘለኻስ ምስ መን እዩ ዘሎ እቲ ገንዘብ? ርግእ ኢልና ንዘራረበሉ እስቲ። መን ዝበሃል እቲ ገንዘብ ሒዝዎ ዘሎ? IDP፣ እዞም ተመዛበልቲ፣ ንተጋደልቲ፣ ተትውድብዎም ዶ ኣይምሓሸን? ኣብ ከምኡ ተዝውዕል እዚ ገንዘብ ዞሮ ዞሮ ኣብ ትግራይ እዩ ዘሎ ክትብልዎ ይግባእ ነይሩ፣ ትኽእሉ ነይርኩም። ዞሮ ዞሮ ዝበሃል የለን። ዞሮ ዞሮ እቲ ገንዘብ ትግራይ እዩ ዘሎ ማለት ምስ መን እዩ እቲ ገንዘብ ዘሎ እዩ። እዚ ብጣዕሚ ዘሕዝን ንሱ እዩ። ሕጂ ዝርድአኩም መፂኹም ኣለኹም ማለት እዩ። ኣብ ዓድና ሕጂ ዝርድኦም ሰባት ይመፁ ኣለዉ። ምስ መን እዩ ክህሉ ዝግብኦ ኢልና ቀዲምና ተዛሪብና። ሕናስ ምስ መን ኣሎ ዝብል ንዕኡ ክምልሶ ነይሩ። መጀመርታ ኣቀማምጡ እንድዩ። ስለዚ ምስ ደስ ዝበሎ ሰብ ክህሉ እንዳፈቐድካ፣ ደስ ዝበሎ ስኢሉ ሓለቓ ጎበዝ እንዳመፀ ማለት እዩ፣ ጎበዝ ኣድርኤ እንዳበለ ዓዲ ስኢሉ እንዳሓመሳ ሱቕ ኢልካ እንዳረኣኻ ፀኒሕካስ መወዳእታ እቲ ቅርሺ ኣበይ ኣሎ? ኣብ ባንክ ኣሎ። በቃ ብሕፅር ዝበለ መልክዑ ክንበካ ኢና። እዚ ህዝቢ ግን ገበኑ ዘይፍለጥ ፍርደኛ ህዝቢ ኣብዚ ኣለኩም። ሽረ ሕብረት እዩ፣ IDP እዩ ገለ ገሊፅዎ ዘሎ ማለት እዩ። ዘሎ ኣይድያ ብምሉእ ጠቕላላ ትርእይዎ ኣለኹም። ባሕሪ እዩ ኮይኑ ዓዲ ናታቶም መንበሪ ማለት እዩ። ሰማና ሰብ የለን። ኣብ ተሽከርካሪ ወንበር እዮም ዘለዉ። 50,000 ዝኽፈሎ ገዛ ክራይ ዝቕመጡ ንሶም። ብርሃነ። ረይዎ ሕብረተሰብና፣ ረይዎ። ረይዎም ስድራ ስዋት። ረይዎም መላዓል ዘይብሎም ሕብረተሰብ። ረይዎም ህፃውንቲ። ወየ ዝብል ሰብ የለን፣ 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 የለን። ኣታ ናይቶም ኣሕዋትናን ናይቶም ህዝብናን ጉዳያት ግን ከምዚ ዝረኣኹሞ እዩ። ኣብ መእተዊ እውን ተዛሪበ፣ ሕጂ እውን ደጊመ እየ ክዛረበሉ። ሰማዒ የብልናን፣ እው እዮም ዝብሉ ዘለዉ ማለት እዩ። ቃል ብቃል እው እናበሉ እዮም ዘለዉ። ዓበይቲ ሰብኡት፣ መናእሰይ፣ ህፃውንቲ፣ ቆልዑ ትርእይዎ ኣለኹም። ባሕሪ ኮይኑ፣ ባሕሪ እዩ። ዓሚ እውን ከምኡ ነይሩ፣ ዝሓለፈ ዓመት እውን ከምኡ ነይሩ። እቲ ንሳቶም ዘለዎ ዓዲ ግን 10 ገለ መለ ኩንታል ወርቂ ኣይሸይጥ ኣሎ እንትበሃል እንተሎ፣ እንታይ እዩ ዝመስለካ? ከምዚ ዝበለ ዓሚቕ ጎዳጉዲ ማይ ዝመልአስ ሰብ ይድቅስ ኣሎስ ኣይመስለካን። ምናልባት ብቀይሕ ምንፃፍ ተነፂፉ ሰብ ክድቅስ ኢኻ ትፅቢት ትገብር ማለት እዩ። የለን። በላዒ ኣብቲ ውሽጢ ዓዲ እዩ ዘሎ ዝብል ሓሳብ ሕጂ ከም ዘይኮነ፣ ሓሶት ከም ዝኾነ፣ ጠቕላላ እውን ድማ እቲ ዝበልዕ ዘሎ ኣብቲ ውሽጢ ዓዲ፣ እወ፣ እቲ በላዒ ኣብቲ ውሽጢ ዓዲ እዩ ዘሎ። ኤኒዌይስ፣ ግን ኣብቲ ውሽጢ ዓዲ እዩ ንልምዓት ይጠፍእ ዘሎ ዝብል ሓሶት ምዃኑ እንሆ ኣመስኪሩ ኣሎ። ኣብዚ እዩ ዝረአ ማለት እዩ። ምንም ናብ ካሊእ ምኻድስ ዘድልዮ ነገር ኣይኮነን። ቀፅለ ኣቢልና ሓደ ቪድዮ ክንርኢ ኢና ማለት እዩ። ጉዕዞ ቀይሕ ባሕሪ ብዝምልከት እዩ። ዳርጋ ፍርቂ ዕድል ኣሳሊጥና ኣለና ይብሉ ኣይተ ለገሰ ቱሉ ማለት እዩ። ሊጠናቀቅ ጥቂት ቀናቶች ናቸው የሚቀሩት። የቀይ ባህር ጉዟችንም ከግማሽ መንገድ በላይ ተራምዷል እና ኢትዮጵያ በማህበራዊም በፖለቲካዊም በኢኮኖሚያዊም መስክ የምታደርጋቸው እንቅስቃሴዎች ጉልህ ስፍራ እየያዙ ከመምጣታቸው የተነሳ በተለያየ መልክ የኢትዮጵያን መዳከም የሚፈልጉ ታሪካዊ ጠላቶቻችን ከውስጥ ባንዳዎችና ይሄንኑ ከሚዘውሩ ኃይሎች ጋር በመሆን ከፍተኛ የሆነ የፕሮፓጋንዳ ዘመቻ ከፍተውብናል። የኢትዮጵያ ገዢው ፓርቲ ብልጽግና በአንጻሩ ከማዕከላዊ የምክር ቤት ስብሰባው በኋላ ባወጣው መግለጫ የኤርትራን መንግስት በስሙ ባይጠራውም የተራዘመ ጦርነት የተቋረጠባቸው አካላት አሁንም የኢትዮጵያን መንግስት እየበጠበጡ መሆኑን ይገልጻል። የኤርትራ መንግስት ለዚህ የብልጽግና መግለጫ በማስታወቂያ ሚኒስትሩ የማነ ገብረ መስቀል በኩል መልስ ያለውን ነገር አስነብቧል። የኢሳያስ መንግስት በመግለጫው ኤርትራ የራሷንም የማትሰጥ የሌላም የማትፈልግ ናት ብሏታል። ስለዚ ብቕልል ዝበለ መልክዑ ኣፋሪቕና ኣለና እቲ መንገዲ፣ ዳርጋ ናብ መወዳእትኡ ሰብፂሕናዮ ኢና ዝብል ሓሳብ እዩ ዝገልፅ ዘሎ። ጉዳይ ባሕሪ እዩ ዝምልከት እዩ። ርእይቶኹም ሃብሉ። እዚ ከዓ ትፈልጥዎ ኢኹም፣ መን ስዩም ገለ እዩ ዝበሃል ማለት እዩ። ሓሳቡ እንትቕሕም እንተሎ እንተዘይቅሒሙን ይፈላለ እዩ። ኤኒዌይስ ማለት ኣነ ብጠቕላላ ጥዕና ዘለዎም ሰባት ኣይምድቦን እየ፣ ግን ድሌቱ ስለ ዝዛረብ ክዛረብ የብል ኣሎ እሞ ስምዕዎ እስኪ። አንድ ነገር ልንገራችሁ። ሓደ ነገር እናንተ ክነግረኩም። ትንሽ ሀገር ናችሁ፣ አንድ ኢትዮጵያ ላይ ጥገኛ ናችሁ፣ ሁለት። ንእሽተለይ ዓድታት ኢኹም፣ ኣባና ፅግዕተኛታት ኢኹም እዩ ዝብሎ ዘሎ ንኤርትራውያን እዩ። አጎቶቻችሁ አያቶቻችሁ ወደብ ወደብ ብለው የገነጠሉት ወደቡን አይበሉትም፣ አትበሉትም። ይሄንን በተግባር አይታችሁታል። ከኢትዮጵያ ጋር ተጣልታችሁ ምንም አትጠቅምህ፣ ከድህነት አትወጣም። እኛ ወደብ ኪራይ ከፍለን እናልፋችኋለን። እናንተ ግን ድህነትን አታልፉትም። ከኢትዮጵያ ጋር ካልተባበራችሁ ተቆራምዳችሁ ነው የምትኖሩት። ይህን እወቁ። እንድሕር ደኣ ምሳና እንተዘይተሓባቢርኩም ሲ ኣይትበልዕዎን ኣይትሰትይዎን ኢኹም እቲ ባሕሪ። ብስሩ እውን ክትጥቀምሉ እውን ኣይትኽእሉን ኢኹም። ማለት ናይ ምጥቃም ንሕና ተኻሪና ክንነብር ንኽእል ኢና፣ ንስኻትኩም ግን ክትደኹ ኢኹም ትኽእሉ ማክሲማም እዩ ዝብል ዘሎ ማለት እዩ። እስኪ ቅድሚ ሕጂ ግደፍ ተባሂሉ ዝኣበየ እዚ ሓውና ማለት እዩ። ሽዑ እንታይ ይብል ነይሩ? እዮም ዝደልዩ ትብሉና ኣለኹም። ባዕልና ክንምልሰሎም ኢና። ያኣይ ወያነ ወዓግ ልዕሌና ሓሲባስ ክትቁርቆር ብባሕርና። ሎሚ ብዛዕባ ሃገርናን ባሕርናን ዝሕቆን ትግራወታይ ኣየድልየናን እዩ ብጥሪኣ። ንባሕሪ ኤርትራ፣ ኢትዮጵያን ሶማልን ክሕልውዎ እዮም። ያበጠ ይፈንዳ። እዚ ለባም ኣፍሪቃዊ ሓድነት ድሮ ተተኺሉ እዩ። ስለዚ እሞ እንድሕር ከምኡ ኮይኑሲ፣ ኣንቱም ትጽመዱ ዘለኹምስ ናበይ ኢኹም ክትኣትዉ? መወዳእታ ስበት ኣበይ እዩ በፂሑ እዩ? ዝሓበጠ ይፈንድእ ክንሕልዎ ኢና እዩ ዝብል ነይሩ ቅድሚ ሕጂ እውን። እዚ ተንኮላት እዚ ብዙሕ እንታይ እዩ ዝበሃላት ዘለዎ ውሽጣዊ ሕርግርግ ዝበለ ኣካይዳ ስለ ዘለዎ፣ ንሕና በቲ ዝተረዳእና መልክዑ ኣጉዒናሉ ኢና እምበር ክንከይድ ክንደይ ክንደይ ኣብ ውሽጡ ዝርዝር ሓበሬታ ኣለዎ ማለት እዩ። ኣነ ዘይኣምኖም ብዙሓት ነገራት ኣለዉ እዮም። ጽምዶ ካብ ክሳድ ንላዕሊ እዩ፣ ኣካይዳ ጽምዶ ንባዕሉ ገና ዘይጠዓየ እዩ ዝብል ብዙሓት ሰባት ዝተቃወምዎ ሓሳብ ኣነ እውን ዝውስኸሉ እዩ። ምክንያቱ ክሊር ዘይኮኑ ዘይእመቱን ዘይግመቱን ሓሳባት ሒዙ ስለ ዝመፀ ማለት እዩ። እንተኾነ ግን ከም ሓሳብ ሎማዓንቲ እውን ሓሳበይ ሒዘ መፂአ፣ ንስኻትኩም እውን ሓሳብኩም ገዲፍኩም ስለ ትኸዱ ማለት እዩ። ብጣዕሚ ብጣዕሚ እየ ዘመስግን፣ ይቐንየለይ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ኣይነው ለም ቅነ ጥፊእ ኢለ ነይረ ብዝኾነ ኩነታት ማለት እዩ። ተመሊሰ ግን ከዓ መፂአ ኣለኹ። ዛጊድ ክንራኸብ ኢና ድሕሪ ሕጂ ዘሎ ግዜታት ማለት እዩ። ብደንቢ ክነዕልልን ክንፃወትን ኢና። ናይ ፅባሕ ሰብ ይበለና። ለልዋም የስምዐና። ቻው። ዳሕና ቀኒው ታም። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።